ዘለና ደረጃ ንሕና ንፈልጦ ይኮንና ክንሓስብ ዘለና ናብቶም መፂና ክሕዝዎ ዝኽእሉ ኢና ክንምህሮም ንኽእል በብዓመቱን በብግዜኡን ኣቐዲሙ ዝተምሃሮ የረጋግፆን ይውስኸሉን ሓሳብ ክበካ ክእል እዩ እንዳምሃርካ ከለካ ፅቡቅ ገይሩ ክውስኸልካ ይኽእል እዩ ነቲ ዝርድኦ ክትሰምዖ ከኣለካ ኣብዚ ዕድመ ማለት ክዝክር ይፈቱ ነገራት ነቲ ዝተምሃሮ ይኹን ካልእ ነገራት ንክዝክር ደስ ብሎ እዩ ክዛረብ ይፈቱ ዓበይቲ ድማ ፅን ኢሎም ክሰምዕዎ ይደሊ ኣብቲ ኣእምሮ ዘየማዕብል ማለት እዩ ስለዚ ክዛረብ ከሎ ብዛ ዕድመ እዚ ብፍላይ ከምዚ ግዜ ክንቦም ከለና ፅቡቅ እዩ እታ ግዜ ምሃብ ወሳኒት እያ ኢልና ርኢና ነርና ኣብቲ ዝሓለፈ ክላሳትና ስለዚ ክዛረብ ስለዝፈቱ ከነዛርቦ ፅቡቅ እዩ ኣብኡ ሕጂ ዘይኮን ጌጋ ዘይኮን ዘረባ ክዛረብ ዝፍትን ኣብኡ ኢና እንዳ ትሬን እንዳገበርናዮ እንዳኣረምናዮ ንኸይድ ስለዚ ፅን ኢልና ክንሰምዖም ከኣለና ከምዚ ክዛረቡና ኢሎም መፅኦም ኢግኖር ኣይኮንናን ክንገብሮም ይደልዮም ማለት እዩ ትዕድሞኦም ክዛረቡ ይፈትዉ እዮም ዓብ ሰብ ከዓ ፅን ኢሉ ክሰምዖም ይደልዮም ስለዚ ከምኡ ዓይነት ነገራት ኣብዚ ዕድመ እዚ ምስኦም ኢንተራክት